ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ልኡኽ ሕብረት ኤውሮጳ ኣብ ኤርትራ ዝገበሮ ዑደትን ሕብረት ኤውሮጳ ብዛዕባ ዶባትን ልኡላዊ ግዝኣትን ኤርትራ ዘለዎ መርገጺ ምሕባሩን፣ ትግራይ ሕድገት ዘይትገብረሉ ኢሉ ልኡኽ ናይ ትግራይ ዝጠቐሶም ነጥብታት፣ ኢትዮጵያ 200,000 ህጻናት ሓደጋ የንጸላለዎ ምህላዉ ምግላጹን፣ መራሕቲ ሃገራት ኤውሮጳ ናብ ዩክሬን ዝገብርዎ ዘለዉ ምብጻሕን፣ ቻይና ንሩስያ ይህበየ ዝበለቶ ዓይነት ደገፍን ዝምልከት ዘሎ ሓበሬታን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓላፊ ስታፍ ካቢነ ፍሉይ ልኡኽ ሕብረት ኤውሮጳ ኣብ ቀርኒ ኣፍሪቃ ዴቪድ ኮርቤላን ፍልይቲ ልእኽቲ ሕብረት ኤውሮጳ ኣብ ቀርኒ ኣፍሪቃን ኣኔት ዌበርን ኣብ ዝሓለፈ ሰሙን ምስ መራሕቲ መንግስቲ ኤርትራ፣ ወከልቲ ሲቪላውያን ማሕበራት ከምኡ ድማ ኣብታ ሃገር ዝርከቡ ሓያሎ ኣህጉራውያን ወገናት ዞባዊ ጉዳያት ዝዓብለሎ ዝርርብ ከም ዘካየዱ መርበብ ሓበሬታ እቲ ሕብረት ሓቢሩ። ኣብቲ ዝርርብ ከኣ ኣብ ዶባት ምስ ሓይልታት ትግራይ ግጭት ክውስኽ ክህሉ ዘለዎ ተኽእሎ፣ ኣብቲ ዝዓበየ ዞባ ዝግንፍል ዘሎ ዳይናሚክስን ኣብ ናይ ነዊሕ እዋን ምርግጋእ መላእ ቀርኒ ኣፍሪቃ ዘስዕቦ ጽልዋን ምስ እዋናዊ ኣንፈታት ዝምድና ሕብረት ኤውሮጳን ኤርትራን ወሲኾም ከም ዘተዩ ተገሊጹ ኣሎ። ኣብ ዝተፈላለዩ ዞባዊ ጉዳያት ዳግማይ ኣርባሒ ዘተ ምጅማር፣ ትንታነታትን ውጥናትን ባህግታትን ምክፋል፣ ዝሓሸ ርድኢት ምህናጽ፣ ሕጋዊ ስክፍታታት ጸጥታ ኣብ ግምት ምእታው፣ በዚ ድማ ዝያዳ ነባሪ ፍታሕ ንምድንፋዕ ክስራሕ ዝርርብ ተገይሩሉ እዩ ተባሂሉ ኣሎ። ሕብረት ኤውሮጳ ንዶባትን ልኡላውነትን መንግስትን ዝምልከት ኣህጉራዊ ስምምዓት ሓዊሱ ኣብ ኤርትራ ይኹን ኣብ ዩክሬን ኣብ ልኡላውነት ዘይንቕነቕ ደገፍ ከም ዘለዎ ገሊጹ። ብጀካዚ ኣንጻር እቲ ብዓለም ለኸ ስምምዕ ዝተገብረሉ ዶባት ዝውሰድ ስጉምቲ ከኣ ዝኾነ ተቐባልነት የብሉን ክብል እዩ ሓቢሩ። እቲ ብዛዕባ እዚ ርክብ ዝወጸ ሓበሬታ ኣብ መንጎ ሕብረት ኤውሮጳን ኤርትራን ኣብ ዓውዲ ልምዓት እውን ምትሕግጋዝ ክህልውን ቀጻሊ ርክባት ክህሉን ይስርሓሉ ምህላዉ ገሊጹ ኣሎ። ነዚ ርክባት ኣመልኪቱ ኤምባሲ ሃገረ ጀርመን ኣብ ኣስመራ ዘርጊሕዎ ኣብ ዘሎ ሓበሬታ ከኣ እቶም ፍሉያት ናይ ሕብረት ኤውሮጳ ልኡኻት ካብ ዕለት 6 ክሳብ ዕለት 8 ናይዚ ወርሒ ኣብ ኤርትራ ኣስመራ ዑደት ከም ዝገበሩ ክሕብር እንከሎ፣ ኣብ ኣስመራ ዝርከቡ ናይ ሕብረት ኤውሮጳ ልኡኻት ከኣ ነቲ ተበግሶ ከም ዝደገፍዎ ገሊጹ ኣሎ። መንግስቲ ፈደራል ኢትዮጵያን ክልላዊ መንግስቲ ትግራይን ነቲ ንልዕሊ 19 ኣዋርሕ ዝጸንሐ ደማዊ ኲናት ብዘተ ንምፍታሕ ድልዋት ምዃኖም ድሕሪ ምግላጾም፣ ተስፋታት ሰላም ምቅልቓል ጀሚሮም ኣለዉ ተባሂሉ። ፕሬዚደንት ትግራይ ዶክተር ደብረጽዮን ገብረ ሚካኤል ኣብቲ ብመንግስትን መራሒን ኬንያ ዝተዳለወ ሽምግልና ንምስታፍ ላዕለዎት ተወከልቲ ከም ዝልእኽ 13 ሰነ ኣብ ዝጸሓፎ ደብዳበ ከረጋግጽ እንከሎ፣ ድሕሪ ሓደ መዓልቲ ኣብ ቤት ምኽሪ ኢትዮጵያ ቀሪቡ መግለጺ ዝሃበ ቀዳማይ ሚኒስተር ኣብይ ኣሕመድ ድማ ንሰላም ድልዋት ምዃኖም፣ ድሮ እውን ብምክትል ቀዳማይ ሚኒስተር ደመቀ መኮነን ዝምራሕ ኮሚተ ልዝብ ከም ዘቖመን ኣፍሊጡ እዩ። ዋላ እኳ ክልቲኦም ወገናት ንዘተ ድልዋት ምዃኖም ይገልጹ እንተሃለዉ፣ ብወገን መንግስቲ ትግራይ ናብ ዘተ ዘይቀርቡ ዝተባህሉ ነጥብታት ከም ዘለዉ ዶክተር ደብረጽዮን ቅድሚ ክልተ መዓልቲ ንማዕከናት ዜና ትግራይ ኣብ ዝሃቦ መግለጺ ሓቢሩ ነይሩ። እዞም ዶክተር ደብረጽዮን ዘቐመጦም ኣብ ዘተ ኣይኣትዉን እዮም ዝተባህሉ ነጥብታት ኣመልኪቱ ከኣ፣ ተወካሊ ክልላዊ መንግስቲ ትግራይ ዝኾነ ኣምባሳደር ፍስሃ ኣስገዶም ምስ ቢቢሲ ፎካስ ኣብ ዝበሃል መደብ ኣብ ዝገበሮ ቃለ መሕትት፣ ትግራይ ንምንታይ ሓሳባ ቀይራ ዝብል ሕቶ ኣብ ዝቐረበሉ፣ ሓሳብና ዘይኮንና ቀይርና፣ ወትሩ ንሰላም ድልዋት ምዃንና ንገልጽ ኔርና ኢና። ዋላ እውን ኣብቲ በረኻ ዝነበርናሉ ግዜ ንሰላም ዘለና ድሌት ገሊጽና ኔርና ኢና ድሕሪ ምባል፣ ነቲ ብመንግስቲ ትግራይ ዝቐርብ ዘሎ ቅድመ ኩነት ከኣ ከቐምጥ እዩ ተራእዩ። እቶም ቅድመ ኩነት ከኣ ህዝቢ ትግራይ ረፈረንደም ናይ ምግባር መሰሉ ክሕሎ፣ ቅድሚ ኲናት ዝነበረ መሬታዊ ግዝኣት ትግራይ ብመሰረት ፈደራላዊ ቅዋም እታ ሃገር ናብ ዝነበሮ ክምለስ፣ ሓይልታት ትግራይ ዕጥቆም ከም ዘየውርዱ፣ ንዓሌታዊ ጽንተት ተሓታትነት ክህሉ፣ ንዓሌታዊ ጽንተት ካሕሳ ክህሉን ዝብል ከም ዝኾነ እዩ ተዛሪቡ። እዘን ነጥብታት ከኣ ብዶክተር ደብረጽዮን እውን ተገሊጸን ዝነበራ ኮይነን፣ እዚ ወኪል ናይ ትግራይ ዝኾነ ኣምባሳደር ፍስሃ ድማ ኣብአን ሕድገታት ክገብሩ መደባት ከም ዘይብሎም እዩ ተዛሪቡ። ብዛዕባ ዓሌት ምጽናት ከኣ ናጻ መርማሪ ኣካል መጺኡ ክምርምር ክተሓባበሩ ድልዋት ምህላዎም እውን ክዛረብ ተሰሚዑ ኣሎ። ትካል ግብረሰናይ ሴቭ ዘ ቺልድረን ኣብ ኢትዮጵያ ብኣማኢት ኣሽሓት ዝቑጸሩ ህጻናት ከቢድ ሕጽረት መግቢ ከም ዘጋጠሞም ኣፍሊጡ። እዚ ትካል ከም ዝገለጾ ኣብ ኢትዮጵያ 185,000 ህጻናት ብሕሱም ሕጽረት መግቢ ይሳቐዩ ኣለዉ ኢሉ። መብዛሕትኦም ክፋላት ኢትዮጵያ ኣብ 40 ዓመት ተራእዩ ብዘይፈልጥ ድርቂ ከም ዝተጠቕዐ ዝሓበረ እቲ ትካል፣ ህጻናት ብፍላይ ድማ ኣብ ቀረባ እዋን ዝተወልዱ ዕሸላት ብጥሜት ይሳቐዩ ከም ዘለዉ ገሊጹ። ወኪል ናይቲ ትካል ኣብ ኢትዮጵያ ዛቪየር ጆበርት ኣብ ዝሃቦ ሓበሬታ፣ ነቲ ዝሰፍሕ ዘሎ ድርቂ ናይ ምጽዋር ዓቕሚ እውን ብሰንኪ ጎንጽን ለበዳ ኮቪድ-19 ከም ዝተዳኸመ ሓቢሩ። ኣርባዕተ ወቕትታት ዝናብ ከሲሮሞም እዮም፣ እቲ ሓምሻይ እውን ብኸምዚ ክሓልፍ ይኽእል እዩ ዝበለ እቲ ትካል፣ 30 ሚልዮን ኢትዮጵያውያን ሓገዝ ከም ዘድልዮም ኣገንዚቡ። ቅድሚ ሒደት ኣዋርሕ ትካል ህጻናት ውድብ ሕቡራት ሃገራት ወይ ዩኒሴፍ ኣብ ክልላት ዓፋር፣ ኦሮምያ፣ ኣብ ደቡብ ብሄር ብሄረሰባትን ህዝብታትን ከምኡ እውን ኣብ ክልል ሶማል ከቢድ ድርቂ ከም ዘጋጠመን ሚልዮናት ንጸገም ከም ዝተቓልዑን ገሊጹ ነይሩ እዩ። እቲ ትካል ብሰንኪ እቲ ኣብ ኣርባዕቲኦም ክልላት ዝተኸስተ ኣብ 40 ዓመታት ኣጋጢሙ ኣጋጢሙ ዘይፈልጥ ድርቂ ኣብ ልዕሊ 7 ሚልዮን ሰባት ከቢድ ጸገም ብምንጽላው ህጹጽ ሰብኣዊ ረድኤት ከም ዘድልዮም ምፍላጥ ይዝከር። ብሰንኪ እቲ እናገደደ ዝኸይድ ዘሎ ኩነታት ብዙሓት እንስሳታት ከም ዝሞታን ዘራእቲ ከም ዝባደመን እዩ ዝሕበር። ብዘጋጠመ ሕጽረት መግብን ማይን ድማ ብዙሓት ካብ መረበቶም ክመዛበሉ እንከለዉ፣ ካልኦት ሃገራት ምብራቕ ኣፍሪቃ እውን ካብዚ ኣብ ውሽጢ 40 ዓመታት ተራእዩ ዘይፈልጥ ዝተባህለ ድርቂ ከድሕና ኣይከኣላን ኣለዋ። ዝተወሰኑ ከባቢታት ሃገራት ኬንያን ሶማልን በዚ ድርቂ ተጠቂዖም ኣለዉ። ውድብ ሕቡራት ሃገራት ኣፍሪቃ ኣብቶም ዝሓለፉ 2 ዓመታት ጥራሕ ልዕሊ ዝኾነት ኣህጉር ብሕሱም ድርቂ ከም ዝተጠቕዐት ኣብ ዝሓለፈ ወርሒ ጉንበት ኣፍሊጡ ነይሩ እዩ። እቲ ትካል ሎሚ ዓመት እውን ዝናብ ብዘይምህላው 20 ሚልዮን ሰባት ኣብ ስግኣት ከም ዘለዉ ኣፍሊጡ። እቶም ኣብ ዝሓለፉ 2 ዓመታት ብሰንኪ ድርቂ ኣዋጅ ህጹጽ ግዜ ካብ መንጎ ዝኣወጃ 23 ሃገራት እተን 14 ሃገራት ኣፍሪቃ እየን። ውድብ ሕቡራት ሃገራት ብጀካዚ ኣብ ምብራቕን ቀርኒ ኣፍሪቃን ብዘጋጠመ ድርቂ 20 ሚልዮን ሰባት ንሕሱም ጥሜት ክቃልዑ ይኽእሉ እዮም ክብል እውን ስግኣቱ ገሊጹ ኣሎ። ምስ ዝተፈላለዩ መራሕቲ ሃገራት ኤውሮጳ ኣብ ዩክሬን ምብጻሕ የካይድ ዘሎ ፕሬዚደንት ፈረንሳ ኢማኑኤል ማክሮን ዩክሬን ናይ ግድን ክትዕወት ከም ዘለዋ ገሊጹ። ቻንስለር ጀርመን ኦላፍ ሾልስ፣ ፕሬዚደንት ፈረንሳ ኢማኑኤል ማክሮን ከምኡ ድማ ቀዳማይ ሚኒስተር ዓዲ ጥልያን ማሪዮ ድራጊ ካብ ፖላንድ ብለይቲ ብባቡር ተጓዒዞም እዮም ሎሚ ንግሆ ናብ ኪየቭ ዝኣተዉ። ፕሬዚደንት ዩክሬን ቮሎዲሚር ዘለንስኪ ነቶም መራሕቲ ኣብ ኪየቭ ኣብ ዝርከብ ፕሬዚደንታዊ ቤተ መንግስቲ ዝተቐበሎም ክኸውን እንከሎ፣ ሎሚ ኣብ ሰዓታት ድሕሪ ቀትሪ ድማ ዘትዮም ኣለዉ። ሩስያ ንዩክሬን ምውራራ ስዒቡ ነቲ ኲናት ቅልጡፍ ምላሽ ኣይሃብሉን ዝብል ነቐፌታ ክቐርበሎም ዝጸንሐ መራሕቲ ሃገራት ኤውሮጳ ሰብኣውን ገንዘባውን ሓገዝ ከምኡ ድማ ኣጽዋር ንዩክሬን ከም ዝህቡ ንምርግጋጽ ናብ ኪየቭ ከም ዘምርሑ እዩ ተገሊጹ ዘሎ። እቶም መራሕቲ ወተሃደራት ሩስያ ኣብ መጀመርታ እቲ ኲናት ተቖጻጺሮማ ናብ ዝነበሩ ከተማ ኢርፒን ብምኻድ ድማ እቲ ኲናት ዘስዓቦ ጉድኣት መርሚሮም። ፕሬዚደንት ፈረንሳ ኢማኑኤል ማክሮን ዩክሬን ክትቃለስን ግድን ክትዕወትን ኣለዋ ብምባል ንሩስያ ድማ ብጭካነ ዝተመርሐት ክብል ነቒፍዋ። ናይ ቅድም ፕሬዚደንት ሩስያን ኣብዚ እዋን ምክትል ኣቦ ወንበር ቤት ምኽሪ ጸጥታ ሩስያ ዘሎን ዲሚትሪ ሜድቬዴቭ ግና ነቶም ናብ ኪየቭ ዝበጽሑ መራሕቲ ኣድነቕቲ ናይ እንቆርዖብ፣ ጸላም ከብድን ስፓጌትን ናብ ኪየቭ ምኻድ እዮም ዝፈትዉ፣ ግን ከኣ ረብሕኦም ባዶ እዩ ክብል ነቲ ምብጻሕ ከባጭወሉ እዩ ተሰሚዑ። ፕሬዚደንት ቻይና ሺ ጂንፒን ምስ ቭላድሚር ፑቲን ኣብ ዘካየዶ ናይ ቴሌፎን ርክብ፣ ሃገሩ ቻይና ኣብ ጉዳይ ልኡላውነትን ጸጥታን ንሩስያ ከም እትደግፍ ገሊጹ። ኣብቲ ዝተገብረ ናይ ቴሌፎን ርክብ ብተወሳኺ፣ ሺ ጂንፒን ኩሎም ወገናት ነቲ ዘሎ ናይ ዩክሬን ቅልውላው መዕለቢ ክገብሩሉ ሓላፍነት ክስከሙ ኣለዎም ክብል እንከሎ፣ ነቲ ብናይ ወጻኢ ሓይልታት ተፈጢሩ ዝበሎ ናይ ጸጥታ ስግኣት ሩስያ ከኣ ከም ዝርድእዎ እዩ ተዛሪቡ። ከም ዝፍለጥ ቻይና እዚ ኲናት ካብ ዝጅምር ኣትሒዙ ንሩስያ ክትነቅፍ ዘይተራእየት ኮይና፣ ነቲ ኲናት ከኣ ክሳብ ሕጂ ወራር ሩስያ ኢላ ካብ ምጽዋዕ ተቖጢባ እያ እትርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።